ሰላምን ጥዕናን ንተኸታተልቲ ቻነልና ይኹን እንዳበልኩ ሎሚ እውን ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ፈፂምና ሸለል ክንብሎም ዘይብልና ናይ ከቢድ ሕማም ምልክታት ክንርኢና እዞም ምልክታት ኣብ ከቢድ ሓደጋ ከም ዘለኹም ሰውነትኩም ዝሕብረሉ መልእኽቲ ስለ ዝኾነ ርኢኹም ከም ዘይረኣኹም ሸለል ክትብልዎም የብልኩምን ብቐሊሉ ተሓኪምኩም ክትድሕኑ እንዳኽኣልኩም ሂወትኩም እስካብ ምስኣን ከብፅሑኩም ዝኽእሉ እዮም። ንቻነልና ላይክ፣ ሼር፣ ሰብስክራይብ ብምግባር ብዙሓት ኣገደስቲ ናይ ጥዕና ምኽርታት ትረኽቡሉ ኢኹም። እነዚ ኢለ ናብ መደበይ ክምለስ እቲ ቀዳማይ ንሪኦ ሰውነትና ኣብ ከቢድ ሓደጋ ከም ዘሎ ዝሕብረሉ ምልክት እንታይ እዩ? ድኻም ዝስምዐኩም እንተኾይኑ እዩ። ብፍላይ ምንም ዓይነት ከቢድ ስራሕ ከይሰራሕኩም ሰውነትኩም ዝደክም እንተኾይኑ፣ ዋላ እውን ደቂስኩም ኣዕሪፍኩም ክትስኡ እንተለኹም ሰውነትኩም ዝደክም እንተኾይኑ፣ ናይ ኣኔሚያ፣ ሃይፖታይሮይዲዝም፣ ናይ ድቃስ ምዝባዕ ወይ ድማ ሓደ ናይ ኒውትሪሽን ሕፅረት ክኸውን ስለ ዝኽእል ብፍላይ ናይ አይረን፣ ቫይታሚን B12 ሓደ ግዜ ድማ እኹል ዕረፍቲ ድቃስ ምውሳድ ብዘይ ምኽኣልና ዝመፅእ ክኸውን ይኽእል እዩ። ስለዝኾነ እኹል ዕረፍቲ እኹል ድቃስ ምውሳድ ኣድላይ እዩ። እኹል ዝኾነ ማይ ምስታይ እውን ኣድላይ እዩ። ስለዝኾነ ቫይታሚን B12 ዘለዎም ከምኒ ስጋ፣ ዓሳ፣ እንቋቑሖ ክትበልዑ ኣለኩም። አይረን ዘለዎም ምግብታት ከምኒ ስጋ፣ ናይ ደርሆ ስጋ፣ ዓሳ፣ ፍራፍረን ቆፅላ ምፅልን ክትበልዑ ኣለኩም። እዚ ጌርኩም ለውጢ ዘይትሪኡ እንተኾይንኩም ናብ ሕክምና ክትከዱ ኣለኩም። ኣብ መበል ካልኣይ ንሪኦ ሰውነትና ዝሕብረና ምልክት ድማ ብዘይ ምኽንያት ክብደት ሰውነትኩም ዝቕንስ እንተኾይኑ እዩ። እዚ ከጋጥመኩም እንተሎ ኣብ መዓንጣና እኹል ናይ ሚነራል ከምኡ እውን ኒውትረንት በዝሒ ዝተመዓራረየ ስለ ዘይኮነ ከምኡ እውን ሕዱር ሕማም ክኸውን ስለ ዝኽእል ናብ ሕክምና ከይድኩም ክትረኣይዎ ይግባእ። ብፍላይ ናይ መዓንጣና ጥዕና ኣብ ዝተሓሳስብ ኩነታት ክህልው ስለ ዝኽእል ቀልጢፍኩም ናብ ሕክምና ከይድኩም ምርመራ ምግባር ኣድላይ ነገር እዩ። ኣብ መበል ሳልሳይ ንሪኦ ሰውነትና ኣብ ከቢድ ሓደጋ ከም ዘሎ ዝሕብረሉ ምልክት ድማ ተደጋጋሚ ዝኾነ ሕማም ርእሲ ዘጋጥመኩም እንተኾይኑ እዩ። ሓደ ግዜ ፍርቂ ርእስኹም፣ ሓደ ግዜ ሙሉእ ርእስኹም ከምኡ እውን ኣብ ድሕሪት ርእስኹም ተደጋጋሚ ዝኾነ ሕማም ርእሲ ዝስምዐኩም እንተኾይኑ ምስ ናይ ስርዓት ምሕቓቕ ምግቢ ዝተተሓዘ ፀገም ክኸውን ስለ ዝኽእል ቀልጢፍኩም ናብ ሕክምና ብምኻድ ክትረእይዎ ይግባእ። ነዚ እውን ሸለል ክትብልዎ ኣብ ከቢድ ሓደጋን ፀገምን ክትኣትዉ የብልኩምን። ኣብ መበል ራብዓይ ንሪኦ ሰውነትና ዝህበና ምልክት ድማ ናይ ጨዋዳታት ምንቅስቓስ እዩ። ጨዋዳና ሕዝ ልቕቕ ዘብለና እንተኾይኑ እዚ እውን ሲሪየስ ዝኾነ ናይ ሰውነት ጥዕና ዋርኒንግ ስለ ዝኾነ ኣብ ውሽጢ ደምና ዘሎ ናይ ማግኒዥየም፣ ካልሽየም፣ ፖታሽየም በዝሒ ትሑት እንተኾይኑ ከጋጥመና ስለ ዝኽእል ናብ ሕክምና ብምኻድ ኣገዳሲ ሕክምና ክትረኽቡ ኣለኩም። ብፍላይ ናይ ነርቭታትና ፀገም ክኸውን ስለ ዝኽእል ብህፁፅ ናብ ሕክምና ምኻድ ኣድላይ እዩ። ኣብ መበል ሓምሻይ ንሪኦ ሰውነትና ዝህበና ምልክት ድማ ናይ ቆርበትና ሕብሩን ኩነታቱን ዝቀያየር እንተኾይኑ እዩ። ሰውነትና ሃንደበት ዝደርቕ እንተኾይኑ፣ ሕብሩ ዝለዋወጥ እንተኾይኑ፣ ሓደ ግዜ እኹል ማይ ብዘይ ምስታይና ክመፅእ ይኽእል ኮይኑ ግና እኹል ማይ ሰቲኹም ሕዚ እውን ዘይመዓራረ እንተኾይኑ ናይ ሆርሞን ምዝባዕ፣ ናይ ፀላም ከብዲ ሕማም፣ ናይ ኩሊት ፀገም ክኸውን ስለ ዝኽእል ሕዚ እውን ብህፁፅ ናብ ሕክምና ብምኻድ ኣድላይ ዝበሃል ሕክምና ክትረኽቡ ይግባእ። ነዚ ሸለል ብምባልኩም ፀላም ከብድኹም ከምኡ እውን ኩሊትኩም ተጎዲኡ ሂወትኩም እስካብ ምፅኣን ክትበፅሑ ትኽእሉ ብህፁፅ ናብ ሕክምና ክትከዱ ኣለኩም። ኣብ መበል ሻድሻይ ንሪኦ ሰውነትና ዝህበና ምልክት ድማ ናይ ስርዓት ምሕቓቕ ምግቢ ፀገም እንተሃሊ እዩ። ሓደ ግዜ ሽንቲ ዝኣብየኩም፣ ሽንትኹም ዝቐጥነኩም እንተኾይኑ እዚ ድማ ካብ ንበልዖ ምግቢ ዝተለዓለ ክኸውን ይኽእል ኮይኑ ግና እዚ እውን ዝደጋገም እንተኾይኑ ናይ ካሊእ ሕማም ምልክት ስለ ዝኾነ ሕዚ እውን ናብ ሕክምና ብህፁፅ ምኻድ የድሊ። ኣብ መበል ሻውዓይ ንሪኦ ሰውነትና ዝህበና ምልክት ድማ ናይ ድቃስ ምዝባዕ፣ ድቃስ ምእባይ ዘጋጥመና እንተኾይኑ እዩ። እዚ ብሰለስተ መቂልና ክንሪኦ ንኽእል። ቀዳማይ ቀልጢፉ ድቃስ ዘይወስደና እንተኾይኑ፣ ካልኣይ ኣብ ለይቲ ተሲእና ተመሊስና ክንድቅስ ዘፅገመና እንተኾይኑ፣ ሳልሳይ ድማ ሙሉእ ለይቲ ደቂስና ክንትስእ እንተለና ደቂስና ከምዘይደቀስና ዝደኽመና እንተኾይኑ እዩ። ስለዝኾነ ነዚ እውን ብተደጋጋሚ ትዕዘብዎ እንተኾይንኩም ሕክምና ክትረእይዎ ኣለኩም። ኣብ መበል ሻምናይ ንሪኦ ድማ ሙድ ስዊንግ ንብሎ እዩ ወይ ድማ ብትግርኛ ናይ ጠባያትና ምልውዋጥ እንተሃለ እዩ። ሓደ ግዜ ዲፕሬሽን ወይ ድማ ድብርቲ፣ ስትረስ ወይ ድማ ጭንቀት፣ ትዕግስቲ ምስኣን ብቐሊሉ ንናደድ እንተኾይና
ኮታስ በቀሊሉ ጸባይና ዝለዋወጥ እንተኮይኑ ሓደ ግዜ ናይ ኢሞሽናል ምልውዋጥ ክኾን ይኽእል ግና ዝደጋገም ዝበዝሕ እንተኮይኑ ናይ ጥዕና ፀገም ምልክት ክኸውን ስለ ዝኽእል ሕዚ እውን ናብ ሕክምና ብምኻድ ክትረኣይዎ ከምኡውን ቅልጡፍ ዝኾነ ናይ ሕክምና መፍትሒ ክግበረሉ ይግባእ። ኣብ መበል ታሽዓይ ንሪኦ ሰውነትና ኣብ ከቢድ ሓደጋ ከም ዘሎ ዝሕብረሉ ምልክት ድማ ናይ ምርኣይ ዓቕምና እንተቐኒሱን ንሪኦ ምስሊ ፅሬት ዘይብሉ ቅርፁ ዝተለወጠ እንተኮይኑን እዩ። እዚ ምስ ሕማም ሽኮርያ ዝተተሓዘ ክኸውን ይኽእል ናይ ቫይታሚን ኤ ሕፅረት እውን ክኸውን ይኽእል እዩ። ስለዝኾነ ነዚ እውን ብግቡእ ኣብ ሰዓትና ክንሪኦ ይግባእ። ብርሃን ዓይንና እስካብ ምስኣን ከብፅሕና ስለ ዝኽእል ኣብ መበል 10 ንሪኦ ሰውነትና ኣብ ከቢድ ሓደጋ ከም ዘሎ ዝሕብረሉ ምልክት ድማ ናይ ቆርበት ምልሕሓፅ እዩ። ቆርበትና ንእሽተይ ተነኺኡ ዝለሓፅ እንተኮይኑ ወይ ድማ ምልክት ዝገድፍ እንተኮይኑ ሓደ ግዜ ናይ ጸላም ከብዲ ሕማም ምልክት ክኸውን ይኽእል። ሓደ ግዜ ድማ ናይ ደም ምርጋእ ናይ ደም መቕጣን ምልክት ክኸውን ስለ ዝኽእል ግድን ብህፁፅ ናብ ሕክምና ክትከዱን ሕክምና ክትረኽቡን ይግባእ። ነዚ ሸለል ምባልኩም ብሕማም ስትሮክ ወይ ድማ ሃርት አታክ ክትቃልዑ ትኽእሉሉ ዕድል ስፍሕ ዝበለ ስለ ዝኾነ ናይ ሕክምና ክትትል ክትገብሩን ሕክምና ክትወስዱን ኣለኩም። ኣብ መበል 11 ናይ መወዳእታ ንሪኦ ሰውነትና ኣብ ሓደጋ ከም ዘሎ ዝሕብረሉ ምልክት ድማ ደረቕ ዝኾነ ሰዓልን መልዐልዩ ዘይፍለጥ ሕማምን እዩ። ብፍላይ ካብ ኣፍ ልብኹም ዝስምዐኩም ሰዓል እንተኮይኑ ሓደ ግዜ ኣለርጂ ክኸውን ይኽእል ወይ ድማ ኣስሚ እውን ክኸውን ይኽእል። ካብዚ ሓሊፉ ድማ ናይ ሳምባ ኢንፌክሽን ክኸውን ዝኽእለሉ ዕድል ስለ ዘሎ ቀልጢፍኩም ናብ ሕክምና ክትከዱን ክትረአዩን ይግባእ። ኢንፌክሽን ከም ዝፍለጥ ናብ ካንሰርን ካልኦት ከበድቲ ሕማማት ክልወጥ ዝኽእለሉ ዕድል ስፍሕ ዝበለ እዩ። ስለዝኾነ ኣብ ሰዓቱ ግቡእ ዝበሃል ናይ ሕክምና ክትትል ክትገብሩን ሕክምና ክትረኽቡሉን ይግባእ። እዞም ኩሎም ምልክታት ሰውነትኩም ደጋጊሙ ዘርእየኩም እንተኮይኑ ፍጹም ሸለል ክትብልዎም የብልኩምን በቀሊሉ ከተድሕንዎም እንዳኽኣልኩም ናብ ከቢድ ሓደጋ ናብ ከቢድ ሕማም ክልወጡ ስለ ዝኽእሉ ማለት እዩ። ጀነራሊ ግና ኣብ ዕለታዊ ምግብኹም በቀሊሉ ኣብ ገዛኹም ኣብ ከባቢኹም ክትረኽብዎም ትኽእሉ በቀሊል ወፃኢ ክርከቡ ዝኽእሉ ከምኒ ዕርዲ፣ ዘንጅብል፣ ጻዕዳ ሽጉርቲ ብዓቐን ኣብ ምግብታትኩም ክተእትውዎም ኣለኩም። ኣብ ምግብታትኩም ኣእቲኹም እንተበሊዕኹም ዝበዝሑ ሕማማት ናይ ምክልኻል ዕድልኩም ዝሰፍሐ እዩ ዝኸውን። ካብዚ ብተወሳኺ ኣብ ናትና ማሕበረሰብ ዘይተለመዱ ከም ስፖርታዊ ምንቅስቓሳት ኤክሰርሳይዝ ምስራሕ ከም ናይ ህይወትና ሓደ ኣካል ክንገብሮ ኣለና። እኹል ማይ እውን ክንሰትይ ኣለና። በቀሊሉ ክንገብሮም ንኽእል ኮይኖም ግና ንብዙሓት ሕማማት ዝከላኸሉልና ልምድታት እዮም። ሓደ ሰብ እንተነኣሰ ኣብ ውሽጢ ሓደ ሰሙን ን4 መዓልቲ ዝኸውን ስፖርታዊ ምንቅስቓስ ወይ ድማ ኤክሰርሳይዝ ክሰርሕ ክኽእል ኣለዎ። ኣብ ውሽጢ 24 ሰዓት ድማ ካብ 7 እስካብ 9 ሰዓት ናይ ዕረፍቲ ናይ ድቃስ ግዜ ክረክብ ኣለዎ። ካብ 2 እስካብ 4 ሊትሮ ማይ ድማ ከም እንሰርሖ ስራሕ ከም ነውፅኦ ረሃፅ እንዳርኣና ካብ 2 እስካብ 4 ሊትሮ ማይ በብመዓልቲ ክንሰቲ ክንክእል ኣለና። ስትረስ ጭንቀት ማኔጅ ክንገብር ኣለና ማለት እውን ክንቅንሶ ክንሙክር ኣለና። እነዞም ልምድታት ብቀሊሉ ኣብ ገዛና ብምግባር ካብ ብዙሓት ሕማማት ንሰውነትና ክንከላኸሉ ንኽእል። ስለዝኾነ ነዚኦም ልምድታት እውን ክትለምዱ ኣለኩም። ካብዚ ሓሊፉ ድማ እቶም ዝሓበርክዎም 11 ምልክታት ፈፂምኩም ሸለል ክትብልዎም የብልኩምን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ናብ ፈተውትኩም መሓዙትኩም ኣዕርኽትኩም ላይክ ሼር ግበሩሎም። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።